ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዛ ቪድዮ እዚኣ ኣዝዩ ኣገዳሲ ሓቂ፣ ብዙሕ ግዜ ካብ መራሕቲ ኣፍሪቃ ንሰምዖ ግን ዘይንኣምኖ፣ ኣብዚኣ ኣብዚ ሓጻር እዋን፣ ኣብዚ ቀረባ እዋን ዝተገበረ ሓበሬታ ንርኢ ኢና። መቸም መንግስቲ ኣሜሪካ እንታይ ዓይነት ተጽዕኖን ጸገማትን ኣብ ልዕሊ ሃገራት ኣፍሪቃ ይኹን ኣብ ካልኦት ሃገራት ዓለም ከም ትገብር ብግህዶ ናይ ቀደም ታሪኻዊ ዝተጎርጎረ ዘይኮነ፣ ኣብ ዝሓለፈ ቅንያት ዘጋጠመ ህያው ኣብነት ክንርኢ ኢና። እዚ ኣብነት እዚ ድማ ክሳብ ክንደይ ጸገማት ኣብ ኣፍሪቃ ከም ዝወርድ ክጎልሓልናን ክበርሃልናን እዩ። So እዛ ቪድዮ እዚኣ ላይክ ግበርዋ ፕሊዝ። ዩቱብ ዝፈትዎ ዓይነት ቪድዮ ኣይኮነን፣ ግን እዚ ኸኣ ኣብ ሕብረተሰብና ክበጽሕን ክነቕሓሉን ኩሉ ወገን ናይ ሕብረተሰብና ክነቕሓሉ ዘለዎ ነጥቢ እዩ። ላይክ ግበርዋ፣ ክሳብ መወዳእታ ስምዕዋ። ዝተፈላለየ መረጋገጺ ኤቪደንስ ክበኩም እየ። ሓንቲ ቪድዮ ወይ ሓደ መረጋገጺ ኣይኮነን። ክሳብ መወዳእታ ክሳብ ክንደይ ዝተጠናነገ ምዃኑ ክንርኢ ኢና። So መጀመርያ ብድምጺ ህዝቢ ናይ ዩጋንዳ፣ እዛ ኣጋጣሚ እዚኣ ኣብ ዩጋንዳ ዘጋጠመት እያ። ካብ መዓስ ኣጋጠመት እያ? ብሓደ ንርኣያ። ላይክ ግበርዋ እናበልኩ ኣብዛ ቀዳመይቲ ክፋል ክኣቱ እየ። Let's listen. In our country, we will have our morals. We will protect our children. We are going to reinforce the law enforcement officers to make sure that homosexuals have no space in Uganda. So ፓርሊያመንት ወይ ካብ ባይቶ ናይ ሃገረ ኡጋንዳ፣ ዲሞክራሲ እያ ትደሊ ኣሜሪካ፣ ራይት? ኦኬ፣ ዲሞክራሲ ምዃኑ ኩልና ንፈልጥ፣ ኩልና ንደልዮ። ባይቶ ናይ መንግስቲ ኡጋንዳ ኣብ ዝሓለፈ ቅንያት ሓደ ድምፂ ገይሩ፣ ንሱ ድማ ግብረ ሰዶም ኣብ ዓድና ኣይንቕበልን ኢና ኢሎም። ወከልቲ ናይ ህዝቢ ናይ ኡጋንዳ ኣብ ዓድና ኣብ ሕብረተሰብና ግብረ ሰዶም ኣይንደልን ኢና፣ ንሕና ክርስትያናውን ኣፍሪቃውን ባህሊ ዘለና ህዝቢ ኢና ብምባል ግብረ ሰዶም ኣብዚ ዓዲ ቅቡል ኣይኮነን፣ ግብረ ሰዶም ኮይኑ ዝተረኽበ ድማ ክሳብ 10 ዓመት ክእሰር ምዃኑ ሕጊ ኣብ ምንዳፍ ይርከቡ። So እዚ ሓበሬታ እዚ ምስ ወፀ ካብ መጀመርያ ጀሚሩ ኣምነስቲ ኢንተርናሽናል፣ ካልኦት ናይ ኤውሮጳ ትካላት፣ ካልኦት ሚድያ ናይ ምዕራብ ከም ትሪእዎ ዘለኹም ዝተፈላለየ ነቲ ኩነታት ዝወቅስን ዝዛረብን ሓበሬታ ክዝርግሑ ቀንዮም። ምናልባት ብሚድያ ጥራይ ከይመስለኩም ግብረ መልሲ ናይ መንግስቲ ኣሜሪካ ክንርኢ ኢና። ሕጂ ኣሜሪካ ኣብ ከመይ ጉዳያት ኣብ ኣፍሪካ ሃገራት ሓዊ ክኣትወን ከሎ፣ ሰብ ብጥሜት ክውዳእ ከሎ ክዛረቡ ዘይደልዩ ፕረስ ሰክረታሪ ናቶም ቅልጥፍ ኢሉ ልክዕ ድሕሪ ኣብ ሰዓታን ኣብ እዋናን እዚ ባይቶ ውሳነ ኣብ ዝሃበሉ ዝተዛረቦ ንስማዕ ሕጂ። Sanctions or some other concrete measure? So, Is anything like sanctions or some other concrete measure being considered by the US side if this law should take effect? Yeah, well, first of all, big if there, right? This is the parliament passing it. It still has some process to go here. We're certainly watching this real closely, and we would have to take a look at whether or not there might be repercussions that we would have to take. So እንታይ ኢሉ ሓቲትዎ? ምስዚ ሕጂ ኡጋንዳ ባይቶ ደዲፍዎ ዘሎ ሕጊ እንታይ ዓይነት ግብረ መልሲ ወይ ድማ እንታይ ዓይነት እገዳ ክትገብሩ ከም ትኽእሉ እስከ ኣብርሃልና ኢልዎ ሲ፣ ኦኬ፣ ብቐረባ ንከታተሎ ኣለና። ኣነ ገርመኒ፣ ሰብ መሰል ክህልዎ ጽቡቕ እንድዩ። ኣብ ኩሉ ማዕረ ዘይምዃኖም እዩ ናይ ኣሜሪካ ዘሕዝነካ መብዛሕትኡ ግዜ። ኣብታ ንዖም ተድልዮም፣ ኣብታ ንሳቶም ናብ ሓደ ሃገር ከተኣታትዎ ዝደልዩ ቀዳምነትን ቅልጡፋትን ምዃኖም። So ብቐረባ ንከታተሎ ኣለና ነዚ ነገር እዚ ድማ። ኣገይን ክሳብ ሕጂ ኣብ ባይቶ እዩ ዘሎ፣ ፕሬዚደንት ናይቲ ሃገር ዝኾነ ኣሎ። ስለዚ ኢፍ እዩ እምበር ዝተወደ ነገር ኣይኮነን። ስለዚ እንታይ ክንገብር ከም ንኽእል ካብ ሕጂ ክዛረብ ስምዑ። Perhaps in an economic way, should this law actually get passed and enacted. And that would be really unfortunate because so much of the economic assistance that we provide Uganda is health assistance, and largely through PEPFAR. And you can see a world in which, you know, a law like this, should it be enacted, would not only, as Karine rightly said, just be devastating to a whole community of people inside Uganda, but if it were to have any kind of an effect on our economic assistance, that would only make that worse. So we'll have to take a look. No decisions. እንታይ ይብል ኣሎ? እዚ ጉዳይ እዚ ብቐረባ ንከታተሎ ኣለና። እዚ ድማ ንኡጋንዳ እንህቦ ሲቪላዊ ወይ ከዓ ሂዩማን ኣሲስታንስ፣ ብፍላይ ኣብ ጥዕና ዘተኮረ ንዝተፀገሙ፣ ንዝተሸገሩ፣ ንዘድልዮም ሓገዝ ትህብ ነይራ ንበሎ ኣሜሪካ። ኦኬ፣ ምስ ግብረ ሰዶም ዘይራኸቡ ሰባት፣ ተራ ሰባት ማለት እዩ። ስለዚ ንግብረ ሰዶም መሰል ስለ ዘቋረፀ፣ ስለ ዝቐየረ፣ ወይ እቲ ህዝቢ ሕጊ ናቱ ብናቱ ረብሓ ክኸይድ ስለ ዝመረፀ፣ ኩሉ እቲ ንህቦ ሓገዛት ጠጠው ከነብሎ ኢና። ሓገዝ ጥራይ ግን ኣይኮኑ ጠጠው ዝብሎ ኣብ ኣሜሪካ። ቀዳማይ ስቴፕ እዩ ሓገዝ ጠጠው ምባል። ሓገዝ ናትኩም ጠጠው ኣቢሉ ግደፉና። ጽንሕ፣ ፕሬዚደንት ናይ ዩጋንዳ ዝመለሶ ክንርኢ ኢና። ኣብ ሓገዝ ጥራይ ዘተኮረ ከም ዘይኮነ እቲ ዕላማ ናቶም። ሕጂ እቲ ፕሬዚደንት ናይ ዩጋንዳ ዝመለሶ ክንሰምዕ ካብኡ ክንቅጽል ኢና። ሕጂ ነዚ እንታይ ግብረ መልሲ ትበሉ ተባሂሉ ምስ ተሓተተ ማለት እዩ። ናይ ኣፍሪቃ ቁጠባዊ ዕቤት ዘገድሰካ እንተኾይኑ እዚ መልእኽቲ እዚ ስምዓዮ። መጀመርያ ገንዘብካ ኣብ ስቶክ ማርኬት ኢንቨስት ግበሮ ንክዓቢ። ምኽንያቱ ኣብ ባንኪ ኮፍ ኢሉ ዘሎ ገንዘብካ ባንኪ እዩ ዝጥቀመሉ ዘሎ፣ ንኤውሮጳን ንኣሜሪካን ድማ የማዕብለሉ ኣሎ። ቁጽሪ 2፣ ንኣፍሪቃ ክጠቅም ዝኽእል ክእለትን ፍልጠትን ንኽንሕዝ ክንብገስ ኣለና። ቢዝነስ ክንመሃር ክንክእል ኣለና። ሎሚ እንተተማሂርና ኣብዚ ምዕቡል ዓለም ኢና ድማ ንኣፍሪቃ ክንጠቕማ ንኽእል። ቁጽሪ 3፣ ኣብ ኣፍሪቃ ንሃንጾ ቢዝነስ ወይ ይኹን ካልእ ትካል መደብ ክህልወና ክኽእል ኣለዎ። ነዚ ንኽንገብር እቲ ኣብ ስቶክ ማርኬት ከምኡውን ኣብ ክሪፕቶ ኢንቨስት ንገብሮ ዘለና ጽባሕ ንግሆ ሒዝና ከይድና ኣብ ኣፍሪቃ ኢንቨስት ምግባር ህይወት ናይ ኣፍሪቃ ክንቅይር ንኽእል ኢና። ነዚ ንምግባር ግን ሎሚ ስጉምቲ ወሲድና ክንመሃርን ስጉምቲ ክንወስድን ክንክእል ኣለና። ነዚ ዝሕግዝ ኮርሳት ድማ ኣለና፣ ተጠቐሙሉ ይብለኩም። Thank you very much. ኦኬ፣ ሕጂ ግብረ መልሲ ናይ ፕሬዚደንት ናይ ዩጋንዳ ዩዌሪ ሙሰቪኒ ክንሰምዕ ኢና። Relationship with Uganda in light of this decision. But Museveni remains unperturbed. The outsiders cannot dictate to us. This is our country, this is our society, it is our future, it is not anybody's future. And the outsiders will have to live with us, or if they don't want, they take their aid and we shall. Uganda is very rich, we don't need aid. In fact, aid is part of the problem. President Museveni. So እንታይ ይብል ኣሎ ፕሬዚደንት ናይ ዩጋንዳ? ንሕና ሃገርና ብዝመስለና መንገዲ፣ ሃገርናን መጻኢናን ሕብረተሰብናን ብዝመስለና መንገዲ ክንመርጽ ኢና። ኣብ ናቶም ኣያተናዮምን ኣብ ናትና ካኻቱና የብሎምን። ነዚ ዘይቅበል ዝኾነ ይኹን ኣካል እንተሎ ድማ መቸም ንሕና ካብኡ ክንእለ ኢና ንደሊ። እቲ ዝቡነ ሓገዝ ከቋርፅዎ ይኽእሉ እዮም፣ ፀገም የብሎምን። ዓድና ሃብታም እዩ፣ ሃገርና ሃብታም እዩ። ኣብ መወዳእታ ድማ ሓደ ካብቲ ዝዓበየ ፀገምና ኡጋንዳ ሃብታም ሃገር እያ፣ ኩሉ ዘለዎ ሃገር እያ። እቲ ሓገዝ እዩ ኣክቹዋሊ እቲ ፀገም ናትና። ብካልኦት ክኢላታት እውን ከም ዝበሃል ናብ ኣፍሪቃ ዝመፅእ ሓገዝ ንምንታይ ዕላማ ምዃኑ ክንፈልጥ ኣለና። ፍሪ ላንች፣ ናይ ናፃ ምሳሕ የለን። There is no free lunch. So እቲ ሓገዝ ተባሂሉ ዝመፅእ ኣብቲ ሓገዝ እንታይ ዓይነት መርዚ ኣትዩ ከም ዝመፅእ ምፍላጥ የድሊ። ህያው ኣብነት ናቱ ድማ ሃገራት ናይ ኣፍሪቃ ንክንደይ ዓመታት ሓገዝ ይወሃበን ነይሩ። ኣበይ ይውዕል፣ እንታይ ለውጢ የምፅእ፣ ምናልባት ኩሉ ሰብ ነቂሑ ባዕሉ ከፅንዖ ዘለዎ እዩ። ብዙሕ ሓበሬታ ሂበኩም ኣለኹ። እቲ ሓገዝ መርዚ ምዃኑ ንኣፍሪቃ ካብ ጥቕሚ ወፃኢ፣ ካብ ጥቕሙ ጉድኣቱ ከም ዝበዝሕ ድማ ብዙሓት ሊቃውንቲ ዝሰማምዑሉ ሓቂ እዩ። And we shall. Uganda is very rich. We don't need aid. In fact, aid is part of the problem. President Museveni's decision continues to be celebrated not just in Uganda, but in various other African states. Kenya is now pushing their legislators to follow suit. እዚ ሓበሬታ ወይ ከዓ እዚ ውሳነ ናይ ዩጋንዳ፣ ኣብ ዩጋንዳ ጥራይ ዘይኮነስ ብሃገራት ኣፍሪካ፣ ኢንፋክት ኣብ ምዕራባዊ ዓለም ብዙሕ ሰብ እዩ ከም ፅቡቅ ተቐቢሉ። ኣብ ትዊተር ብዙሕ ብዙሕ ትዊት ርየ ነይረ። So ኬንያ ድማ ከም ጎረቤቶም መጠን ነዚ ጉዳይ ዝተቐቢሎም ብዙሕ ግዜ ብዛዕባ እዚ ኣብ ሕብረተሰብና ክኣትወና ኣይደልዮን ኢና ብምባል ክቃወሙ ስለ ዝፀንሑ እቶም ሌጅስሌተርስ ወይ ከዓ ፓርላመንት ናይ ኬንያ ድማ ነዚ ናይ ዩጋንዳ ተኸቲሉ ክገብሮ ይኽእል እዩ። ኣነ ኣብዚ ዝገርመኒ ዘሎ ንዓኻትኩም እውን ንኩልና ክገርመና ዘለዎ ዲሞክራሲ ኣሜሪካ ትደላ ኣብ ካልእ ሃገራት፣ ራይት? ኦኬ ፋይን፣ ዲሞክራሲያዊ ስርዓት እዩ ንበሉ በቲ ናቶም ኣዘራርባ። ዲሞክራሲ ማለት እንታይ ማለት እዩ? ሓደ ሕብረተሰብ ባዕሉ ርዩ ንዑ ዝጠቕሞ፣ ንዑ ዘድልዮ፣ ንዑ ዘገድሶ ክገብር ከሎ እዩ እምበር እቲ ህዝቢ ባይቶ ናይቲ ዓዲ ዝገበሮ ብደገ ኮይንካ ኖ ከምኡ ክትገብሩ የብልኩምን። እዚ ድማ እንታይ ዲሞክራሲ ኮይኑ? ብካልእ ኣዘራርባ ንሕና ኣፍሪቃውያን ክንነቅሓሉ ዘለና ካብ ኣሜሪካ ዲሞክራሲያዊ ለውጢ ንክመፀና ክንፅበ የብልናን። ምክንያቱ ኣሜሪካ ዲሞክራሲ ኣይኮነን ዘድልያ፣ ከም ሽፋን ዝጥቀምሉ ቃል ዳ እምበር ኣብ ኣፍሪቃ ዲሞክራሲ፣ ሪል ዲሞክራሲ ኩሉ ኣይደልዩን እዮም። ምክንያቱ ረብሓ ናቶም እምበር ረብሓ ናይ ኣፍሪቃ እውን ኣገዳስነት ስለ ዘይብሉ። እዚ ድማ ኣሜሪካውያን ባዕሎም ዝዛረብዎ እዩ ብተደጋጋሚ። ኣብ ስልጣን ዝነበሩ ካብ ስልጣን ምስ ወረዱ ዝዛረብዎ እዩ። ብዙሕ ግዜ ብዙሕ ቪድዮታት ኣሎ፣ ምናልባት ከምፃልኩም እየ ትደልዩ እንተኮይንኩም ከምዚ። ስለዚ እዚ ነገራት እዚ so ቅድሚ ሕጂ ቅድሚ እዚ እዋን እዚ ፕሬዚደንት ናይ ኡጋንዳ ብሲኤንኤን ተሓቲቱ ብዛዕባ ግብረ ሰዶም ዝመለሶ ክንሰምዖ ኢና። እዚ ድማ ርእይቶ ናይ ሓደ መራሒ ናይ ሃገር፣ ፍተዎ ፅልኣዮ፣ ተቐበሎ ኣይትቀበሎ፣ መራሒ ናይ ሓደ ሃገር ንሕብረተሰቡ ብዝመስሎ ዘመሓድር ዘሎ እዩ። ሕጂ ንሱ እቲ ሕቶታት ረእዮ ከመይ ዓይነት ሕቶ እዩ፣ መልሲ ናቱ ድማ ንስማዕ። What is your message to Western human rights groups, to lesbian, gay, bisexual, and transgender people? Respect African societies and their values. If you don't agree, you just keep quiet. Let's manage our society the way we see. If we are So እንታይ ኢላ ሓቲታቶ እቶ ናይ CNN ጋዜጠኛ? መልእኽቲ ናትካ ነዞም ናይ ምዕራባዊ ዓለም ናይ ሂዩማን ራይትስ ወይ ከዓ መሰል ደቂ ሰባት ዝቃለሱ፣ ኣምነስቲ ኢንተርናሽናል ድዩ፣ ሂዩማን ራይትስ ዎች ድዩ፣ ከምኡ ድማ ካልኦት ትካላት ንመሰል ደቂ ሰባት ዝንቀሳቐሱ ዝነጥፉ፣ ብጉዳይ ናይ ሆሞሴክሹዋልስ ወይ ከዓ ግብረ ሰዶማውያን ከምኡ እውን ትራንስጀንደር ካብኡ ዝቕፅል ዘሎ ኣብዚ እዋን እዚ ማለት እዩ፣ ናይዚኦም መሰላሲ እንታይ መልእኽቲ ተመሓላልፍ ምስ በሎ እንታይ ኢሉ ምልሰላ ኣሎ? ብጣዕሚ ፅቡቕ። እታ መልሲ ናቱ ፈትየያ ኣነ። ናትና ውሳነታትን ምርጫታትናን ሪስፔክት ግበሩልና፣ ኣኽብሩልና። ከምቲ ንሕና ናትኩም ከነኽብረልኩምን ነኽብረልኩምን ፈቲና ከይፈተና፣ ናትና ምርጫታትን ናትና ድሌታትን ኣብ ሃገራትና፣ ኣብ ዓድና፣ ኣብ ሕብረተሰብና እንወስዶ ምርጫታት ከተኽብሩልና ኣለኩም ይብሎም ኣሎ። እዚ ግን ቀሊል ኣይኮነን። ምናልባት ኣነ ንስኹምን ክንዛረበ ከለና ኦፍኮርስ ክገብርዎ ይግባእ ኢና ንብል፣ ግን ከምኡ ኣይኮነን። ፖለቲካ ናይ ዓለም ከምኡ ኣይኮነን። ኣፍሪካውያን መራሕቲ እውን ኩላቶም ፅሉላት ኣይኮኑን፣ ረብሓ ናይ ህዝቦም ኣየገድሶምን ማለት ኣይኮነን። ኦኬ፣ ብልሽውናን ፀገምን የብሎምን ይብል ኣለኹም፣ ግን መዓት ፀገማት እዩ ዘለዎም ወላ ንረብሓ ናይ ኣፍሪካ ክሰርሑ እንተደልዮም። እዚ ድማ ናይ ሕብረት ኣፍሪካ መራሕቲ ዝነበሩ ብዙሕ ፀገማት መምስ ኣጉልሕዎ ካብ ስልጣኖም ክስጎጉ ብዙሕ ግዜ ሓንቲ ቪድዮ ቀሪበልኩም ነይረ፣ ምናልባት ትደልዩ ተኮይንኩም ኣብ ካልእ ክንገብራ ኢና። ይቐፅል፣ እንታይ ይብል ኣሎ? Wrong, we shall find out by ourselves. Just the way we don't interfere with yours. Do you personally dislike homosexuals? Of course, they are disgusting. What sort of people are they? I never knew what they were doing. I have been told recently that what they do is terrible, disgusting. But I was ready to ignore that if there was proof that that's how he's born, abnormal. But now the proof is not there. So ካልኣይቲ ሕቶ እንታይ ኢላ ሓቲታቶ? ንስኻስ ከም ሰብሲ ፅልኣት ኣብ ልዕሊ ግብረ ሰዶማውያን ኣለካ ዶ ኢላቶ። ንሱ ኸዓ ድርቕ ኢሉ ኸማን የስ፣ ብርግፅ ፅያፍን ሕማቕን ስለ ዝኾነ ፅልኣት ኣለና ኣብ ልዕሊኡ። ከምቲ ሰባት ዝበሉኒ ፅያፍ ነገር ምዃኑ ኣብ ባህሉን ኣብ ልምዱን ተመርኪሱ ኣብ ባህልናን ኣብ ልምድናን ዘየለ ወዲ ምስ ጓል፣ ጓል ምስ ወዲ ኢና ንፈልጥ እምበር ንሱ እውን ድሕሪ ክዳን እምበር ኣብ ተራ ግዜ እውን ፅያፍ እዩ ኣብ ሕብረተሰብና ንሕና። So ወዲ ምስ ወዲ ወይ ጓል ምስ ጓል ከዓ ዘይነበረን ዘይተሰምዐን ስለ ዝኾነ ኣምላኽ እውን ብትሪ ዝቃወሞ ብሰንኪ ግብረ ሰዶም ንሰዶምን ጎሞራን ከም ዘቃፀለ ንፈልጥ ኢና። So እዚ ዓቢ ሓጢኣት ምዃኑ እውን ስለ ንፈልጥ ኣይንቕበሎን ኢና። ከም ዝሰማዕክዎ ዋላ ነዚ ከምኡ ከሎ እውን ሸለል ክብሎ ይደሊ ነይረ። ምናልባት እቶም ሰባት ክፍጠሩ ከለዉ ከምኡ ዓይነት ኣብ ባዮሎጂ ናቶም ዝኣተወ ወይ ካብ ሓንጎሎም ኣብ ነብሶም እንተዝህሉ ነይሩ፣ እዚ ፕሩፍ እዚ እውን የለን ኢሉ። ኣክቹዋሊ እዚኣ ነጥቢ እዚኣ ንዓይ እውን ትትንክፈኒ ነይራ። መሰል ናይ ሰባት ምሕላው ደስ እዩ ዝብለኒ፣ ክብረት ናይ ሰብ ኣለኒ። ግን እዞም ሰባት እዚኣቶም ብርግፅ ብተፈጥሮኦም ድዮም ከምኡ? I don't know። ክሳብ ሕጂ ብዛዕባኡ መፅናዕቲ ይገበርኩን ፖዚሽን እውን የብለይን። ግን ንሱ ዝብሎ ዘሎ ፕሩፍ እውን የለን ከምኡ ኢሎም ከም ዝተፈጠሩ እዞም ሰባት። ስለዚ እዚ ነገር እዚ ኣነ ይቃወሞን ኣይፈትዎ፣ ይፀልኦ እየ፣ ይቃወሞ እየ፣ ኣብ ናተይ ሕብረተሰብ ድማ ኣይደልዮን እየ ይብል ኣሎ። So እዚ ነገራት እዚ ንዓና ግሁድ ክመስለና ክእል፣ ግን ንብዙሓት ሃገራት ኣፍሪካ ዓቢ መስገደል እዩ ዝፅበዮም ዘሎ። ኣብዚኣ ነጥቢ እዚኣ ጥራይ ብዛዕባ እዚ ፕሮፌሰር ሉሙምባ ቅድሚ ነዊሕ እዋን ዝተዛረቦ ክንሰምዕ ኢና። ቀደም ዝበሎ እዩ፣ ሕጂ ክትግበር ንርእዮ ኣለና። ንስማዓዮ ነዚ ጉዳይ። He said, "Thou shalt not lie with another man." Now, the mother church, you are saying in England, is saying civil marriages using the same Bible. ኣብ መፅሓፍ ዘሌዋውያን ተፃሒፉ ከም ዘሎ ወዲ ምስ ወዲ ክድቅስ የብሉን እዩ ዝብል ቅዱስ መፅሓፍ። ኣብዚ እዋን እዚ ግን ቤተክርስትያን ናይ ኢንግላንድ ከም ንኣብነት ክልተ ሓደ ዓይነት ፆታ ዘለዎም ኣብ ቤተክርስትያን እዮም ቃል ክዳን ኣብ ኣሜሪካ እውን ኣብ ብዙሓት ቦታታት ዘሎ እዩ፣ ኣብ ኤሮፓ እውን፣ ኣብ ኤሮፓ ኣብ ስዊስ እውን ዘሎ እዩ። ስለዚ ኣብ ቤተክርስትያን እቲ ዘገርም ድማ ብደሰይም ቅዱስ መፅሓፍ በቲ ንሕና ክልኩል እዩ ብዝብሎ ቅዱስ መፅሓፍ ተጠቂሞም ቃል ክዳን ይእስሩ ከም ዘለዉ ምፍላጥ የድሊ ይብለና ኣሎ ፕሮፌሰር ሉሙምባ። እዚ ገለ ካብቲ ኣብ ኣፍሪቃ ንዘጋጥም ብትሪ ዝቃወም ፕሮፌሰር ጅግና ዝኾነ ኣፍሪቃዊ መራሒ እዩ። When the colonialists came, they came and gave us laws. One of them, the offense of sex against the order of nature. Now they are telling us that that has changed. ቀደም ክገዝኡና ከለዉ መግዛእቲ ናይ ኤውሮጳውያን ወይ ከዓ ናይዞም ጸዓዱ ክመጽእ ከሎ ኢሉ ቅዱስ መጽሓፍ ሒዞምልና መጺኦም፣ ወዲ ምስ ወዲ ወይ ካብ ጓል ምስ ጓል እንድሕር ክራኸብ ተረኺቡ ብርቱዕ መቕጻዕቲ ክህልዎ ምዃኑ ዝሕብር ሓበሬታ ኸ ነይርዎም። ሕጂ ድማ ንቐይሮም ከምኡ ክግበር ይከኣል እዩ ይብሉና ኣሎ። ስምዕዎ፣ ይቐጽል እቲ ዘረባ። And very soon, in Africa, aid will be made conditional upon accepting homosexuality, if it is not already the case. They'll tell you the IMF and the World Bank is not going to disburse money to Uganda or Tanzania or any other country unless you accept that that be decriminalized. It is happening already. እንታይ ይብል ኣሎ? ድሕሪ ዝተወሰነ ግዜ ንፍተዎ ንጽላዮ እቶም ናይ ሓገዝ ኤጀንሲስ ወይ ከዓ እቶም ረዳእቲ ዝበሃሉ ከም በዓል ኢንተርናሽናል ሞኔታሪ ፋንድ፣ IMF፣ ወርልድ ባንክ፣ ባንክ ዓለም፣ እዚኣቶም ካልኦት እውን ሃገራት እውን ግብረ ሰዶም እንተኸልኪልኩም ወይ እንተዘየፍቂድኩም ዝኾነ ይኹን ረድኤት ይኹን ሓገዝ ክወሃበኩም ኣይኮነን ክብሉ ክጅምሩ እዮም። ምናልባት ጀሚሩ እንተዘየለ ቅድሚ ሓያል እዋን ዝተዛረቦ ዘረባ እዩ። ኣብዚ ሕጂ ድማ ብተግባር ኣብ ዝተፈላለዩ ሃገራት ኣፍሪካ ንሪኦ ዘለና እዩ። እዚ ድማ ክሳብ ክንደይ ድፍኢት ናይዚ ግብረ ሰዶም ኣብ ባህሪ ናይ ግብረ ሰዶም ኣብ ምዕቡል ኣብ ኣፍሪቃ ንክተኣታቶ ጻዕርን ጸቕጥን ይግበር ከም ዘሎ እንታይ ዓይነት ሓይሊ እዩ ዘለዎም ኣነ ይርዳእንን እዩ። እቲ ናቶም ሎቢ፣ እቲ ናቶም ፖለቲካል ስትራክቸር ክሳብ ክንደይ ሓይሊ እዩ ዘለዎ። ግብረ ሰዶማውያን ኣዝዮም ብዙሓት ኣይኮነን ብቁፅሪ ክንሪኦም ከለና፣ ዘለዎም ጽልዋ ኣብ ፖለቲካ ግን ካልኣይ የብሉን። ኣብዚ እዋን እዚ ብፍላይ በዓል ኣሜሪካ ተራ ሰብ ስትሬት ንክትከውን ከማን ኣሰካፊ፣ ማለት ከምዚ ፍሉይ ነገር ኮይኑ እዩ ዝስማዕ ዘሎ። ኦኬ፣ ኣብኡ ይበፅሑና ኣለዉ። ግን ክትሪኦ ከለካ ብመንገዲ ሚድያ ክትሪኦ ከለካ እዘን ካምፓኒታት ነቲ ግብረ ሰዶማዊነት ንምትብባዕ ዝገብርዎ ዘለዋ ስጉምቲ ኣብ ባንክታት ድዩ ኣብ ካልእ ድዩ፣ በቃ ብጣዕሚ ብቕልጡፍ እዩ ዝንቀሳቐስ ዘሎ። እንታይ እቲ ዕላማ ግን ምናልባት ንፁር ክኸውን ዘለዎ፣ እዚ ዕላማ እዚ ንደቂ ሰባት ንምጥፋእ እዩ። ምክንያቱ ኩልና ግብረ ሰዶም እንተድሕር ኮይና ደቂ ሰባት ክቕፅሉ ይክእሉን እዮም። As simple as that። ግብረ ሰዶም እንድሕር ኩሉ ሰብ ግብረ ሰዶም ኮይኑ ሰብ ክወልድ ኣይክእልን እዩ። ወዲ ምስ ወዲ ብምርኻብ ቆልዓ ኣይውለድን እዩ። ጓል ምስ ጓል ብምርኻብ ቆልዓ ኣይውለድን እዩ። ካብ ካልኦት ስፐርም ወሲድካ ገለመለ፣ እዚ ግን ተፈጥራዊ ኣይኮነን፣ ክቕፅል እውን ኣይክእልን እዩ። ሓደ ሰብ ወዲ ምስ ወዲ ንነዊሕ ክቕፅል ተጀሚሩ ሜይቢ ክወልድ እውን ኣይደልን፣ እንታይ ክገብር ይኽእል? So in general እቲ ቫልዩስ ናይ ፋሚሊ ናይ ስድራ ምብትታን ዝፍጠር ዘሎ ናበይ ክወስደና ይኽእል ክንሓስበሉ ክንክእል ኣለና። እዚ ጉዳይ እዚ ናባና ሓድሽ ክኸውን ይኽእል እዩ። ስለምንታይ ተምፅኦ ኣለኻ ትብሉ ኣለኹም። ነዚ ከይፈለጥኩም ተዓሚልኩም ናኸድኩም ናበይ ክትኣትዉ ኸ፣ ናበይ ክንኣቱ ንኽእል ከንሓስበሉ ዶ? ስለዚ ንደቅና እዚ ነገር እዚ ብዝተፈላለየ መንገዲ እዩ ዝመፅኦም ዘሎ። ኣብ ትምህርቶም፣ ብመፅሓፍቶም፣ ብፊልሞም፣ ብቴሌቪዥኖም፣ ብኤቭሪቲንግ እዩ ዝመፅኦም ዘሎ። ንሕና ነዚ ነቂሕና ክንቃለሰሉን ነቲ ናትና ንኣምነሉ መንገዲ እንተዘይሓቢርና እንተዘይፅዒርና ፋይዳ ከምፅእ ኣይክእልን እዩ። ስለዚ እዚ ሓበሬታ እዚ ፕሊስ ናብ ካልኦት ኣመሓላልፍዎ፣ ንብዙሓት ክምህር ዝኽእል እዩ። ንሕና ድማ ነቂሕና ክንጎየሉ ዝግባእ ዓውዲ እዩ። ከምዚ ዓይነት ኣርስታት ካብ ግዜ ናብ ግዜ ከጋጥም ከሎ ከምፅኣልኩም እየ። ምናልባት ናትኩም ርእይቶ ናትኩም ሓሳባት ግን ኣብ ኮሜንት ሰክሽን ክፅበየኩም እየ እናበልኩ ናይ ሎሚ ኣርስቲ ኣብዚ ክውዲ፣ ኣብ ካልእ ክሳብ ንራኸብ ደሓን ኩኑ እብለኩም። ፀፅቡቑ። ቻው። ኣብ ምዕቡል ዓለም ተሰዲድና ዘለና ክንክተሎ ዘለና መንገዲ ክነግረኩም እየ። መጀመርያ እቲ ሒዝናዮ ዘለና ወረቐት ተመኒኻ ትረኽቦ ወረቐት ኣይኮነን። ስለዚ ዕድል ናይ ትምህርቲ ንክትምሃር ኣብ ዩኒቨርሲቲ ይኹን ኣብ ኮሌጅ ከይድካ ክትምሃር ዕድል ተኸፊትልካ ኣሎ፣ ተጠቐመሉ። እሱ እንተዘይረኺብካ ድማ ኣብ ኢንተርነት ተጠቒምካ ተምሃር ኢኻ። ቁፅሪ 2፣ ኣብ ስደት ስለ ዘለኻ ኣብቲ ዘለኻዮ ዓዲ ኣብ ስቶክ ማርኬት ኢንቨስት ክትገብር፣ ኣብ ክሪፕቶ ኢንቨስት ክትገብር ዕድል ኣለካ። ኣብ ኣፍሪቃ ዘለዉ ሰባት ብዙሕ ግዜ ዘይረኽብዎ። ተጠቐመሉ። ገንዘብካ ኣብ ክንዲ ኣብ ባንኪ ኣብኡ ኢንቨስት ኮይኑ ከም ዝዓብየልካ ግበር። ሳልሳይ ድማ ገንዘብካን ክእለትካን ኣቀናቢርካ ናብ ኣፍሪቃ ከይድካ ትካል ድዩ ገዛ ድዩ ንኽትሃንፅ ውጥን ግበር። ነዚ ክሕግዝ ዝኽእል ዝተፈላለየ ኮርሳት ኣለና። ኣብ ፕሮግራማት ናትና ተማሂርኩም ናብ ስጉምቲ ክወስደኩም ስለ ዝኽእል ተጠቐሙሉ ይብለኩም። Thank you very much.